እቶም ኣከሎ ጉዛ ወላቶም ተቃወምቲ ኮንኩም እቶም ኩሉ ዘየለኹም ንዓኹም ኣይምልከተኩም እቶም ተቃወምቲ ካብ ጎጆ ጀሚርካ ሰዓብቲ ጎጆ ግን እቲ ናቶም ጉድ ክነግረኩም ያነ ተረዲኹምኒ ኣነ እቶም ሓማስየን ብሕልፊ መጀመርያ ሞኒካ ርእሲ ከም ዘይብልክ ጽቡቅ ገይረ ዝፈልጥ ንምንታይ ተልክኒ ኣነ ደቀይ ብሰኽበርኩ ኣነ ዝኽበር ኣነ ዝወለደለይ ብዝኽብር ኣነ ዝኽበር እስኺ ግን ሞኒካ ኣነ ካብቲ ዝገርመንሲ ጓልኪ ሓጓብ ብሰንኪቲ ምድቃስ ምስ ወዲ እያ ሓጊባይ ዝጸሪፍልኪ ኣነ ኮንኩን ኣነ ግን ብሰንክኺ ጸርፎ ነይረየ ዓገብ ብሎ ነይረየ ኣብ ናይ ጓል ስዳን ኮይኑ ካልኣይ ኣደኺ ብገንዘብ ትግበር ዝነበረት በዝሕዋ ምግባርያ መይታ ዝበለልኪ ጓልክን ኣደኽን ኣብ ዋጋ ዕዳጋ ይእቲኺ እስኺ ኣነ ከም ሰብ ኣይቆፅረክኒ ምክንያቱ ኣነ ወሊደየ ውሉደይ ብለክለኹ ሞርየ ዝፈትዎም ብውሉደይ ዝመፀኒ ካራ ገይሩ ከም ዝሓረደኒ ሓፍተይ ምሻላ ካራ ገይራ ከም ዝሓረደትኒ ሓንቲ መዓልቲ ክንረኸብ ኢና ብኣካል ብዘይ ትንክሒት ግን እንታይ ክትፍጠር እያ ሸው ትሪእዋሕም ቅድሚ ውሉደይ ዝሰርዖ የብለይን ውሉደዮም ንዓይ ዓለመይ ውሉደዮም ንዓይ ህወተይ ውሉደዮም ንዓይ ኩሉ ነገረይ ትሽዓተ ወርሒ ኣከብደይ ሰለስተ መዓልቲ ሓደ መዓልቲ ህወተይ ንክስእን ዝወለድክዎም ውሉደይ ብሆምለስ ጎጆ ተጸሪፎም ሙስኡ ተዓሪቃ ማስ ሜዳ ኣትያ ንደቂ ኣንስትዮ ኣይጸርፍን እምበሺ ሙስኡ ምዝሆም ለስዚ ኣይዕረቕን ኢላ ኣንጻርናቱ ንዕኡ ገበን ዝገብር እንድሕር መፂኒ እቲ ናተይ ቪዲዮታት ዝጸረፈኒ ብደቀይን ብናተይን እሱ ተደራቢ ኣነ ዝህቦ ተደራቢ ገይረ ዝኸሶ እስኺ ግን ክብረት ኣደኽን ክብረት ጓልክን እንዳው ጉሓፊ እትኽዮ እስኺ ዓባይ ሰበይቲ ኢኺ ጓልካ 20 ዓመት ዳ ወላ 18 ዓመት ኣኺላ ካገዛ ተወጻላ ትብል ነርኪ ዋይ ንምንታይ ክብረት ክሕስኪ ስቅ ትብሊ ትኽእል ሞኒካ ኣይትኸብሪ በጃኽ ባንዒ ሓግዝና ሞኒካ በጃኽ ባንዒ ሎሚ ስባንዕ በጃኽ ልቢ ግበሪ ቁርብ ባልቢ ግበሪ ቁርብ ባልቢ ርእሲ ክስርሕዮ እንታይ ትኾነ ኣለኻ ኣነ ኻይና ነው እምበርከ ወሊድኪ እያ ድኺ ናብ ሓቂ ወሊድኪ እያ ድኺ ሞኒካ ንጓልኪ ሶሪ ኣነ ቅድሚ ኣምላኽ ዝወለድኪ ኮይኑ ይስምዓነኒ ኣነ ወላዲት ኣሽንኳ ውሉዳ ተጸሪፋ ውሉድ እንዳማታ ተጸሪፋ እያ ትሓመን በጃኺ ክብረት ጓልኪ ሃለኺ ክብረት ኣደኺ ሃለኺ ኣደኺ መይዳ ኣብ መቃብራ ኮይና እያ ትብለክ ዘላ ኣነ ሓንቲ ግዜ ዝሓረደኒ ካልኣይ ግዜ ክሓርደኒ ግዜ ሂቦኒ ካይነ ሳይት ሰዓት ዝበሃል የብለይኒ ኣነ ሓንቲ ግዜ ሓሪድኒ 44 ነጥቢ እንታይ ገብረለይ ስለዚ በጃኸ ልቢ ግበር ጥራይ ክብለክ ዝኽእል ንኣኺ ካልኣይ ቶም እንዳሕማይ ማይቱ እቶም ካልእ ኣብዚ ጎጆ ረሳሕሲ ካብ ሓማስየን ዝወለድክን ኣኮሎ ጉዛይ ካብ ሰራየ ዝወለድክን ኣኮሎ ጉዛይ ተዘይ ሓሪድክንኦም ዓዲ ምስኣትኽን ክንሓርደክን ኢና እናተባሂልና እዚ ተፃዊርና ኢና ንሕና ኸይድና ኣበለኹም ቶም ሓማስየን ኣበለኹም ቶም ካልእ ኣውራጃ ኣንሕና ንደቅና ክጽረፉ ከለዉ ቶም ደቅኹም ማለት እዩ ደቅኹም ክጽረፉ ከለዉ ንደቅኹም ሕረድዎም ኢሎም ንዓና ዳውን ክገብሩ ከለዉ ኣንሕና ግን ንበኪ ኢና ነርና
ترديكم لي كاب حماسين كاب سرايا زولدكن وي حرودهم كاغاش باركان وي حرودهم وي دما اب إرترا مس أتغن مصدقخن كنحردكن يناي زبل الناس بيسي أنا كو إرترا ندحر نعبنا تصم ندحر سعرهم ماكو كنتناتهم تنميتهم تخوينهم كو كاباخن سولو زولدكو أنا خحردي مصدق أي خحرد تفضليهم نعتهم تنميت ندحر سميرو اللهم إرترا ندحر آتين كابدك حماسين سلزولدكو أنا مصدق أي خستنون مخانو حبيرين زهوم لسزي إيه أنا يكو خحرد مصدقكم أنا كو يخحرد كاباكم سلزولدكو أنا يخحرد إذا راسيكم ديكم حجس قجا تبلو نزي سبلكم عليهم أنا قدم أملاخ مويت أنقاس أبزي موزيك أجرا زوز يخبر لعلي هوتي لعلي دك أينا عالم زمت أني يلان توم دك أيدك خميم أوسي حجرا ينقول تبعيلكم سي تتابعوا لنيركم هاي صنت عياتهم نبحك تسرحوا رسول نبحك يسرحوا نبحك يسرح نبحك يسرح سلازي إذا سبزي حاد حماسين حاد هاجراوي بإرتراز حسب نصه سب بحبرة سب إرترا بوتهدر إرترا بحفشو بحزب إرترا زحسب سب نزي سبزي كموجود على لكم كمان أوجلو